ሰላም ጥዕና ይሃበለይ ክቡራትን ፍትዋትን ተኸታተልቲ መደብ ሳባውያን ታይምስ። ሎሚ እውን ከምቲ ልሙድ ነዚ ሰዓት እዚ ዝሓርናዮም ሓፀርትን እዋናውን ዝበልናዮም ዜናታት ሒዝናልኩም መፂና ኣለና። ንሰናይ ምክትታልኩም ንዕድም። ፈለማ ቀንዲ ቀንዲ ነጥብታቶም ናባኹም ክነብል። ጽምዶ ኣብ ኣራት ኪሎ ከቢድ ሻቕሎት ኮይኑ ቀጺሉ። ዝርዝር ሓበሬታ ክህልወና እዩ። ፕሬዚደንት ግዜያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ኣጋጢሞ ምስ ዝተባህለ ሓደጋ መኪና ኣመልኪቱ ዝበጽሐና ዝርዝር ሓበሬታ እውን ክነካፍለኩም ኢና። ካብዚ ብተወሳኺ ኣብ ትግራይ ንዝረአ ዘሎ ናብ ኩናት ሕድሕድ ከምርሕ ዝኽእል ውጥጥ ኣመልኪቱ ሰፊሕ ናይ ሰላም ጻውዒት ቀሪቡ ኣሎ። ተወሳኺ ዝርዝር ሓበሬታ ክህልወና እዩ። ስምምዕነት ፕሪቶርያ ከይትግበር ሰይጣናዊ ዕላማ ዝሓዘለ ስርዓት ብልጽግና ዕንቅፋት ከም ዝኾነ ምክትል ኣቦ ወንበር ውድብ ህዝባዊ ወያነ ሓርነት ትግራይ ዝኾነ ኣይተ ኣማኑኤል ኣሰፋ ከሲሱ ኣሎ። ኣብዚ ጉዳይ እውን ተወሳኺ ዝርዝር ሓበሬታ ክነስምዐኩም ኢና። ላይክ፣ ኮሜንት፣ ሼር፣ ሰብስክራይብ ምግባር ኣይትዘንግዑ። በብዘለኹሞ ሰናይ ጻንሒት ይግበረልና። ፍትሕን ርትዕን ንምርግጋጽ ኩሉ ትግራዋይ ዘሳተፍ ጎስጓስ ከም ዝካየድ ሓበራዊ መርገጺ ትግራይ ኣፍሊጡ። ግዱሳት ተጋሩ ዘጣየሽዎ ሓበራዊ መርገጺ ትግራይ ዝተባህለ ዓለም ለኻዊ ትካል ፍትሕን ርትዕን ትግራይ ንምርግጋጽ ኩሉ ትግራዋይ ዘሳተፍ ጎስጓስ ከም ዝካየድ ኣፍሊጡ ኣሎ። እቲ ትካል ሓምሻይ ዓመት ኩናት ትግራይን ሳልሳይ ዓመት ዝኽሪ ስምምዕነት ፕሪቶርያ መሰረት ገይሩ ንጋዜጠኛታት መብርሂ ሂቡ እዩ። ተወካሊ ሓበራዊ መርገጺ ትግራይ ኣይተ መብራህቱ ካልኣዩ ብዘይ ፍትሕን ተሓታትነትን ኩናት ትግራይ ሓምሻይ ዓመት ውዕሊ ፕሪቶርያ ድማ ሳልሳይ ዓመት ኣቑፂሩ ኣሎ ክብል ጠቒሱ ኣሎ። ስለዝኾነ ዋና ዕላማ ሓበራዊ መርገጺ ትግራይ ጉዳይ ፍትሕን ተሓታትነትን ዓለም ለኸ ማሕበረሰብ ከይርስዖ ተጽዕኖን ጎስጓስን ምክያድ እዩ ክብል ወሲኹ ጠቒሱ ኣሎ። ብመንግስቲ ኢትዮጵያ ዝተወጠነ ፍትሕን ሽግግርን ግዳያት ንዝኾኑ ወገናትና ትርጉም ዘለዎ ተሳትፎ ከይህልዎም ዝገብርን ዘይሻራውነት ዘየረጋግጽን ብምዃኑ ከም ዘይቕበልዎ ወሲኾም ሓቢሮም እዮም። እዚ ፍትሕን ሽግግርን ብውዕሊ ፕሪቶርያ መሰረት ክትግበር፣ ተበዳላይ ክከሓስ፣ ዝበደሉ ድማ ተሓታቲ ዝኾኑሉ ክግበር ከም ዝግባእ ወሲኹ ጠቒሱ ኣሎ። እዚ ምንቅስቓስ ዓለም ለኻዊ ምሁራት ሓዊሱ ኩሉ ትግራዋይ ዝሳተፈሉ፣ ኣብ ትግራይ ዝተፈጸሙ ገበናት ዝርዝር መረዳእታ ሒዙ ተሓታትነት ንክህሉ ኣብ ልዕሊ ዓለም ለኸ ትካላት ጽዕንቶ ንምፍጣር ከም ዝኾነ ገሊጹ ኣሎ። ተመዛበልቲ ትግራይ ውሕስናኦም ተሓልዩ ግዝኣት ትግራይ ብዘረጋግጽ መንገዲ ናብ መረበቶም ክምለሱ ምስ ዝምልከቶም ኣካል ከም ዝስራሕ እውን ወሲኾም ጠቒሶም እዮም። ኩናት ጽንተት ካብ ዝፍልም እንሆ ሓምሻይ ዓመት ኮይኑዎ ኣሎ። እዚ ኩናት ከቢድ ሰብኣዊ፣ ቁጠባዊ፣ ማሕበራዊ ዋጋ ዘኽፈለ እዩ። ጽንተት ዝተፈጸመሉ ስለ ዝኾነ እውን ከም ተጋሩ ጸሊም ታሪክ ኮይኑ ንዝክሮ እዩ። ብኻሊእ ገጽ ከዓ እዚ ዕለት እዚ ንጽንተታዊ ኩናት ጠጠው ዘበለ ውዕሊ ፕሪቶርያ ኣብ ሃገረ ደቡብ ኣፍሪካ ዝተኸተመሉ መበል ሳልሳይ ዓመት እውን እዩ። ኣብዚ ውሽጢ ሰለስተ ዓመታት ትግራይ ዓቕምታት ኣኪባ ስራሕቲ ሕውየት እትሰርሐሉ፣ ፍትሕን ተሓታትነትን እተረጋግጸሉ፣ ዝተሰደዱን ዝተመዛበሉን ወገናት ናብ መረበቶም ዝምለሱሉ ዋላ እኳ እንተነበረ፣ ብሰንኪ ሕድሕድ ፖለቲካዊ ውጥጥ ዓመታት ባኺኑ እዩ። ሕዚ ድማ ብዝሕዝን ኩነታት ትግራይ ደቃ ብደቃ ሕድሕድ ኩናት ንኽውላዕ ኣብ ኣፍ ደገ ተቓሪባ ትርከብ። ጽንተታዊ ኩናት ፍትሒ ዘይምርካቡ፣ ክሳዕ ሕዚ ህዝብና ናብ መረበቱ ዘይምምላሱ፣ ልዕሊ ኩሉ ድማ ሕድሕድ ኩናትን ክፍፍልን ኣብ ትግራይ ምቕልቃሉ ዝለዓለ ጓሂን ሻቕሎትን ተሰሚዕና ይርከብ ክብል ሲቪልን ሲቪክ ማሕበራት ትግራይ ገሊጸን ኣለዋ። እዚ ብምዃኑ ድማ ስድራታት፣ መናእሰያት፣ ዓበይቲ ዓዲ፣ ሚድያታት፣ ትካላት ሃይማኖት፣ ሲቪልን ሲቪክ ማሕበራትን ፖለቲካዊ ውድባት፣ ልሂቃንን ካልኦት መዳርግቲ ኣካላት ኣንጸላልዩ ንዘሎ ሕድሕዳዊ ኩናት ብሓደ ድምፂ ክንቃወሞ ጻውዒትና ነቕርብ ክብላ ጠቒሰን ኣለዋ። ህዝብና እውን ህይወቱ፣ ጉልበቱ፣ ገንዘባውን ሞራላውን ድጋፍ ብምኽላእ እዚ ሕድሕድ ኩናት ጠጠው ክብል ናብ ሰላምን ምርዳእን ዘተን ክመጽእ ድማ ኣድላይ ዝተባህለ ድጋፍ ክገብር ጻውዒት ነቕርብ ክብል ሎሚ 24 ጥቅምቲ 2018 ዓመተ ምህረት ብኣቆጻጽራ ግእዝ ሲቪልን ሲቪክ ማሕበራት ትግራይ ኣብ ዘውፅኦ መግለጺ ጠቒሰን ኣለዋ። መንግስቲ ኢትዮጵያ ህዝቢ ትግራይ ንምንብርካክ ዘለዎ ሰይጣናዊ ዕላማ ክሳዕ ሕዚ ኣይለወጠን ክብል ምክትል ፕሬዚደንት ግዜያዊ ምምሕዳር ትግራይ ኣይተ ኣማኑኤል ኣሰፋ ገሊጹ። እዚ ዝተገለጸ ኣይተ ኣማኑኤል ኣሰፋ ህልው ኩነታት ትግራይ ኣመልኪቶም ምስ ድምፂ ወያነ ቴሌቪዥን ኣብ ዝገበርዎ ቃለ መሕተት እዩ። መሰረታዊ ጸገም ውዕሊ ፕሪቶርያ መንግስቲ ኢትዮጵያ ምዃኑን ብዲሞግራፊን ጂኦግራፊን ንህዝቢ ትግራይ ከንበርክክ ይሰርሕ ኣሎ ክብል ኣይተ ኣማኑኤል ኣሰፋ ብትሪ ወቒሱ ኣሎ። መንግስቲ ኢትዮጵያ ብኩናት ዝጀመሮ ህዝቢ ትግራይ ናይ ምንብርካኽ መንገዲ ብስምምዕነት ፕሪቶርያ ክቕጽለሉ ከም ዝወሰነ ድሕሪ ምግላጽ፣ ንውድብ ህወሓት ዘግለለ ተመዛበልቲ ናይ ምምላስ ስራሕቲ ጉጉይ ኣካይዳ ምዃኑ ወሲኹ ጠቒሱ ኣሎ። ኣብቲ ዝነበረ ግዜያዊ ምምሕዳር ትግራይ ዝነበሩ ሓለፍቲ ናይ መንግስቲ ኢትዮጵያ ወገን ኮይኖም ነቲ ስምምዕነት ፕሪቶርያ ንጉድኣት ትግራይ ክውዕል ዓብዪ ብሄራዊ ክሕደት ከም ዝፈጸሙ ዝገለጸ ኣይተ ኣማኑኤል ኣሰፋ፣ ብሄራዊ ክሕደት ፈጺሞም ዝበሎም ኣካላት ኣስማቶም ካብ ምጥቃስ ተቖጢቡ እዩ። እቶም ብወገን ትግራይ ኮይኖም ንመንግስቲ ኢትዮጵያ ይሕግዙ ነይሮም ብምባል ኣስማቶም ዘይጠቐሶም ኣባላት ኣብዚ ሕዚ እዋን ትግራይ ንዘለኣለም ናብ ጸገም ክትኣቱ ዝገብር ክሕደት ይፍጽሙ ከም ዘለዉ ወሲኹ ጠቒሱ ኣሎ። ውዕሊ ፕሪቶርያ ዘይምፍጻሙ ቀንዲ ተሓታቲ መንግስቲ ኢትዮጵያ ዋላ እኳ እንተኾነ፣ ሕዚ ንዕኡ ተሓባበርቲ ዝኾኑ ትግርኛ ዝዛረቡ ተጋሩ ከም ዘለዉ ወሲኹ ኣረጋጊጹ ኣሎ። ውዕሊ ፕሪቶርያ መሰረት ንኹሉ ኣካታቲ ክኸውን ዝተደንገገሉ ግዜያዊ ምምሕዳር ትግራይ ምስ ህወሓት ብሓሳብ ኣይስማዕምዑን ዝተባሃሉ ሓለፍቲ ካብ መዝነቶም ይወርዱ ምስ ምህላዎም፣ እቲ ግዜያዊ ምምሕዳር ውዕሊ ፕሪቶርያ ብዕሊ የፍርስ ኣሎ እናበሉ ንዝወቕሱ ገለ ፖለቲከኛታት ክሳዕ ሕዚ ዝተዋሃበ ግብረ መልሲ ከም ዘየለ ተጠቒሱ ኣሎ። ጽሟቐ ቃለ መሕተት ምክትል ፕሬዚደንት ግዜያዊ ምምሕዳር ትግራይን ምክትል ኣቦ ወንበር ውድብ ህዝባዊ ወያነ ሓርነት ትግራይ ዝኾነ ኣይተ ኣማኑኤል ኣሰፋ ኣብ ናይ ጽባሕ ምድላውና ብሰፊሑ ናባኹም ክነብል ኢና። ፕሬዚደንት ግዜያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ካብ ማይጨው ናብ ከተማ መቐለ እንትጓዓዝ ሓደጋ መኪና ኣጋጢሞ ብዝብል ዝዝርጋሕ ዘሎ ሓበሬታ ጌጋ ከም ዝኾነ ሚድያና ብዝገበሮ ምጽራይ ኣረጋጊጹ። ሎማዓንቲ ብዝተደራጀወ መልክዑ ኣብ ማሕበራዊ ሚድያ ክውዛዕ ዝወዓለ ሓበሬታ ፈጺሙ ካብ ሓቂ ዝረሓቐ ሓሶት ምዃኑ ሚድያና ኣረጋጊጹ ኣሎ። ብፍላይ እቲ ሓደጋ ኮነ ተባሂሉ ብመራሕቲ ህወሓት ፈተነ ቅትለት ኣንጻር ሌተናል ጀነራል ታደሰ ወረደ ዝተፈጸመ ከም ዝኾነ ክጠቕሱ ተራእዮም ኣሎ። ብርግጽ ሓደጋ መኪና ኣጋጢሙ ዋላ እኳ እንተነበረ፣ እቲ ሓደጋ ንፕሬዚደንት ግዜያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ዓጂበን ይጓዓዛ ካብ ዝነበራ ተሽከርከርቲ እቲ ሓንቲ ምዃና ዝተገለጸ እንትኸውን፣ እቲ ዘጋጠመ ሓደጋ ድማ ቀሊል ዝበሃል ሓደጋ ምዃኑ ተፈሊጡ ኣሎ። በቲ ሓደጋ ኣብ ልዕሊ ሰብ እዚ ዝበሃል ከቢድ ሓደጋ ከም ዘይገጠመ እውን ሚድያና ብዝገበሮ ምጽራይ ኣረጋጊጹ ኣሎ። ጽምዶ ኣብዚ ቅንያት ሓድሽ ምዕባለ ሒዙ ቅልቅል ምስ ምባሉ ተታሒዙ ከቢድ ዋጭዋጭ ብወገን ጸላእ ዝፈጠረ ይመስል። ነጠፍቲ ማሕበራዊ ሚድያ መንግስቲ ኢትዮጵያን ተቃወምቲ መንግስቲ ትግራይ ጽምዶ ኣብዚ ቅንያት ሒዝዎ ንዝመጸ ሓድሽ ምዕባለ ከም ዓብዪ ክሕደትን ባንዳነትን እንዳጠቐሱ ይርከቡ። ህዝብታት ትግራይን ኤርትራን ጽምዶ ጀሚሮም ናብ ሓበራዊ ልምዓትን ሰላምን ምስግጋሮም ድቃስ ዝኸሎም ሓይልታት ንምንታይ ጽምዶ ብዝብል ሰፊሕ ፈኸራ ኣንጻር መሪሕነት ትግራይ እንዳንጸባረቑ ይርከቡ። ብፍላይ ኣብ ምስሊ ከም እትርእይዎ ዘለኹም ቅድሚ መዓልታት ኣብ ከተማ መንደፈራ ኣብ መንጎ ተወዳደርቲ ኩዕሶ እግሪ ዓድዋን መንደፈራን ኣዝዩ ብሉጽ ዝኾነ ውድድር ኩዕሶ እግሪ ዝተኻየደ እንትኸውን፣ ኣብቲ ስነ ስርዓት መድረኽ ኤርትራውያን ድምቀት እቲ መድረኽ ኮይኖም ንውድድር ኩዕሶ እግሪ ካብ ዓድዋ ናብ መንደፈራ ንዝመጹ ኣጋይሽ ኣዝዩ ዝተፈለየ ድምቕ ዝበለ ናይ ጋሻ ኣቀባብላ ገይሮምሎም እዮም። እዚ ከምዚ ኢሉ እንዳሃለወ መንግስቲ ኤርትራ ነቲ ዝተጀመረ ርክብ ከጠናኽር ዝኽእል ተግባር ምፍጻሙ ድማ ጽምዶ ኣበየናይ ብርኪ ከም ዝበጽሐ ዘመላኽት እዩ እንዳተባሃለሉ ይርከብ። 100 ተጋሩ ብምፍታሕ ጽምዶ ናብ ዝለዓለ ብርኪ ክበጽሕ ርክብ ህዝብታት ትግራይን ኤርትራን ክዛይድ መንግስቲ ኤርትራ ኣውንታዊ ተግባር ዝፈጸመ እንትኸውን፣ ነዚ ተግባር እዚ ብወገን መንግስቲ ኢትዮጵያ ፕሮፓጋንዳውያን ሓይልታትን ባንዳታት ተጋሩ ከም ዓብዪ መዘራረቢ ጉዳይን ርእሲ ሕማምን ኮይንዎም ከም ዝወዓለ ተገሊጹ ኣሎ።